ጽላል ሲቪል ማሕበረሰብ ምዕራብ ትግራይ ካብ ትጣየሽ ኣስታት ክልተ ኣዋርሕ ዘቁፀረት እንትትኸውን ብሰንኪ ሓይልታት ጽንተት ካብ ዞባ ምዕራብ ትግራይ ተመዛቢሎም በቢከባቢው ፋሕጭን ግራሕ ኢሎም መዓልታውን ስቃይን ሞትን ዝሳጣሕ ዘሎ ህዝቢ ካብ ስቃይን ክናገፍን ብቕልጡፍ ናብ መረበቱ ክምለስን ድምፂ ንምዃን ዓልማ ዝተጣየሸት ማሕበር ከም ዝኾነት ዝተረኸበ ሓበሬታ የመላኽት። ስለዝኾነ ድማ እታ ማሕበር ምስ ኣባላታ ፈላማይ መድረኽ ዘተ ሎሚ ዘሳለጠት እንትትኸውን ተሳተፍቲ እቲ መድረኽ እታ ማሕበር ካብ ዝኾነ ይኹን ፖለቲካዊ ውድብ ነፃ ኮይና ጸገም ህዝባን ምፍታሕ ብትኹረት ክትሰርሕ ይግባእ ኢሎም። ህዝቢ ክባስ ህዝቢ ኣብ ጎንጽ ክነብር የብሉን ዝብል መገዝ ሒዙ ክሰርሕ ይኽእል ነው ዝማሕበር እዚ በቃ እዚ ሓጢር ሽቶ ሒዙ እንቀሳቀስ ይኽእል ነው። ዕማማት ብመንግስቲ ጥራሕ ክዕወቱ ስለዘይኽእሉ በቲ ማሕበር እውን ብትኹረት ድፊታት ናፈጠረ ምስ ማሕበረሰብና ተማየጠ መደባትና ጀም ዘለውና ዓበይቲ ጸገማት በተለይ ናይ ተመዛላይ ጸገም መቸም ተዛሪብካ ዝውዳእ ኣይኮነን ግን ክልተ ሰለስተ ቆፂሩ መደብ ሒዛ ማሕበር ያ ተቃሊሳ ንሕና ዓድና ዘይንምለሰሉ ዘለና ናይ ፍትሕ ጻምእ ዘይንረብየሉ ኩነታት ኣይፍጠርን። ጥራሕ ንመንግስቲ ደብሪና ታይ ተሰርሐላ ጥራሕ ብማል ዘይኮነስ ኢድና ኣቲና እውን ዝማሕበር እዚ ከምኡ ዓይነት ጸገማት ክከታተል ክኽእል ኣለዎ። ኣብ ዝኾነ ይኹን እዋን ተመዛባላይ ናብ መረበቱ ንክምለስ ግዚያዊ ምሕዳር ትግራይ ኣብ ዝገብሮ ኩለ መዳያዊ ቃልሲ ጽላል ሲቪል ማሕበረሰብ ምዕራብ ትግራይ ኣብ ጎኑ ብምዃን ከም ትቃለስ ዘረዱ ኣቦ እምበር እታ ማሕበር ኣይተ ተኽለ ገብረ ሊባኖስ ኩሉ ነዚ ተረድዩ ኣብ ጎኒ እታ ማሕበር ክስለፍ ጸዊዖም ናይ መንግስቲ ዓቕምታት መዝሚዝና ንህዝብና ንረብሓ ህዝብና ክንውዕል ክንንቀሳቀስ ኢና። እዚ ክንገብር ከለና ንሕና ከም ማሕበር ኣመራርሓ ጥራሕ ኣይኮነን ዝንቀሳቀስ ህዝቢ ከም ህዝቢ ሓደ ኮይኑ ወፊሩ ናብ መረበቱ ክምለስ መረበቱ ምስ ተመለሰ እውን ተጣይሹ ተሃድሶታት ሪሃቢሊቴት ኮይኑ ናብ ዕማሙ ናብቲ ንቡር ህይወቱ ክምለስ ብሓድነት ናይ ዞባ ምዕራብ ህዝቢ ጥራሕ ኣይኮነን እዚ ጉዳይ ኣጀንድኡ ገይሩ ክወስድ ኣለዎ ኢልና ንኣምን ሙሉእ ህዝቢ ትግራይ ሓይልታት ጽንተት መንነት ህዝቢ ዞባ ምዕራብ ትግራይ ንምቕያር ቀሊል ዘይበሃል ጻዕርታት እናገበሩ እዮም ዝበላ ድማ ካብ ኣመራርሓታ ማሕበር ወይዘሮ ሸዊት ኣዲሱ እንትኾና ሕብረተሰብ ብፍላይ ነባራይ ዞባ ምዕራብ ትግራይ ንመንነቱ ሓድነቱ ኣስጢሙ ክቃለስ ይግባእ ኢለን። ሰፋሕቲ ኣሉታዊ ጽልዋታት ነቲ ናይ ትግራይ መንነት ከህስሱ ዝኽእሉ ነቲ ናይ ትግራዋይ ቃልሲ ከህስሱ ዝኽእሉ ሰፋሕቲ ስርዓቲ ኣብ ጸላእቲ ብኩሉ መንገዲ ይዋፈሩ እዮም ማለት ስለዚ እዛ ማሕበር እዚኣ ብዝተወደበ መንገዲ ነዘረኣያ ዝትቃለሰሉ ባይታ እቲ ሕብረተሰብ ባዕሉ ተሓጋጊዙ እቲ ዘሎ ናይ ረኣያ ጸገማት ንምፍታሕ ሰፊሕ ናይ መቃለስ ባይታ ክትሰርሕ ትኽእል ውዳበ እያ እሞ ነዚ ተወደበ ምዕሩይ ዝኾነ ናይ ተሓሳስባ ለውጢ ንምምጻእ ሰፋሕቲ ስራሕቲ ከም ዝሓተና ኢና ኣብዚ መድረኽ ተረዲእና ዘለና።